አብዛ ጊዛዊት ነ ሐባር መንብሪትና አደራሽ ዓለም ይልና ዘመናያ ከም ብዝሐ ቆርበትና ከከም ደረጃና በብዝ መስልና ክንብራይ ናይ ፍትን ነበርቲ ዘዓለም ገለለውሃት ሕላገቶም ንግሥ ዝመዝሙሮም ካብታ ዘላቶም ሂቦም ዘይርብርቡ ገለ ውሕዳት ድማ ነቶም ቁሩብ ቁራቦ ዘለዋ ኸምንጢሎም እዮም ዝሓዝ ግን ከመይ ዝበልዎም እዮም ነበርቲ ዘዓለም ዝበሃሉ ኤርትራውነት ባህሪ እዩ መትከል እዩ ንጹር ሕንፃ ዘለዎ ዕላማ ድማ እዩ ብዙሕ ግዜ ብዛዕባኻ ካብ ፈለስቲ ኣብ ተምሃሮ ዝገዳም ብዙሕ ቅሬታ ይመፀና ኣሎ ዕትብቱ ካብ ሓጣንን ፈተውቲ ስጎኦምን ጭራሽ ዘይቆረፀ ይብሉካ ኣለዉ ምስ ውሽጡ ሰብ ኣሳሰብኮ ልቦኑ ገዲፉ ብስምዒት ዝምራሕ ይምልከተኒ እምበር እዋ እሞ ዘለካ ድቅስ ኒ ዳሓድር ዘለኹ ወደይ ዘይ ምስላ ሞ ዝገርመኒ ዘሎ ኣንታ ነገስ ሓወይ እንታይ ኢኹም ትብሉ ዘለኹም መትሓዝ ኮስ ኢና ኣንቺ ምንጭ ኮይኑ ዘረባኹም ቲክቶክ ዳ ድኳኔ መሪኾም ይልክ እዋ እንደዒ እንደዒ እያ ተዓምና ሓገዝ ኮኑ እዞም ናይ ሓገዝ ትካላት ጥራይ ኣይኮነን ዝምልከት ኣንታ ሓቆም በያም ዓሻ ብዛሕ ከይፋረኹ ኣንታ ሓቁም ባሉ ነገስ ሓወይ ደርቦ ማይ ተሓዝን ይኽምባል ኣቦ ሓጎይስ እንታይ ይብሉ ነይሮም መስለኪ ሰብኣይ እንተ ሃፍተም ኣንስት የብዝ እንተ ደኸኻ ሓሶት ይነዝሕ ይብሉ ነይሮም ኣንታ ቹ ሸበላታ ኣንታ ኩሉ ሓደ እንታይ መለስ ኣለዎ ቸቹ ሕቆም ድዮሞ ናይ ሎሙ ሰቡት ከዓ ፋካ የብሎም ጠባይ ማዓንዶም ሓላንሓ ኣጓል ወዲ ኣጓል ንደምፁ ሲ ቢሎምላ ኣታ ወዲ መጂን እንከ ከመስለኒ ኣታ ምዥኖ ብሕብ ምዥኖ ግደ ወድዛ ብጡስ ዕፉን ንስኻ ኢኻ ልሙስ ልሙስ ኤርትራዊ ይብና ሓደ ጓል ሓጓዳ እያ ሓደ እኳ ኣጓል ኣንጠረኛ እያ ተባሂላ ብዛዕባ እዞም ጠቢብ ኣንጠረኛ ሓጓዳይ ገለ ዝበሃሉ ዓሌት እንታይ ፈጥዎ ነገራት ስማምስ ቅዱስ ኣቲ እንታይ እዩ ዝኽሉ ዓራ ይብለክን ሰበይተ ደይኮንክ ኣደይቶ ሞት ኣግ ኣኮይናት ኣደይቶ ሞት ዳኸሊና እስኪ ዝኾነ ንበለ ከምደይ ሕብት ግጥም ዲ ክሪኦ ዋላ እንዳሓኪ ማርያ ዘለይንፅን ተዘርጠኒ ደወላ ኦኬ ኣበይ ሞ ንረኻ ስማዕታ ወዲ ኣብ ኢድካ እምበር ኣብ ዓራት ኣይበልኩካ ንሓራይ BTF